نعي مريم بسلام نعي مريم بصدقي مدحاني عالم بصدقي مدحاني عالم بسلام نعي مريم. بسم آب وولد ومنفس قدوس أهدو أملاك آمين. زخبركم أب مل عالم كنكم زي ناي إجزابير دمسي اتسمع زلخم ناي إجزابير بيتساب ناي أدونا ناي قدس دنجل ماريان كما قلنا ناي قدسان كلهم فتوتن مخبرتن كل خاتكم ببي زلخمو بسمتي كاب سمايات وردو كابات دونا كاب قدس دنجل ماريام توليدو سلا خلاتنا سب بمخان تسافعو تقافعو تقارفو خسكاب مسكال إلوون كسكاب مغابر بموراد زفكرنا بتنسايو صدقنا رغاغيصو بإرغاتو سمايو سفرانا ززغاجولنا غويتانا مدحانتنا ኢየሱስ ክርስቶስ ፍጹም ሰላም በብዘለኽሞን ዓኻትኩም ይኹነልና አሜን። እግዚአብሔር አምላኽና ነዛ ሰዓት እዚኣ ነዛ ግዜ ደሞ አብጽሑ በዚ ንኽንራኸብ ስለዝፈቀደልና እግዚአብሔር አምላኽና ሕዚውን ብዝፈጠሮ አንደበት ሁሉ ካብ ጫፍ ዓለም እስከ ጫፍ ዓለም ዝተመስገነ ይኹን። ክብርን ምስጋናን ውዳሴን አምልኾትን ከዓ ኩሉ ግዜ ንእግዚአብሔር አምላኽና ይኹነልና አሜን። ቅድመ ሁሉ እንኳዕ ናብ ናይ ጎይታና መድሓኒትና ኢየሱስ ክርስቶስ ብርሃነ ጥምቀቱ ብሰላም አብጽሐና አብጽሐኩም። እዚ በዓል እዚ ናይ ሰላም ናይ ፍቅሪ ናይ ሓድነት ክገብረልና ዝሓለፈ ኩሉ እቲ ዝኒሄ ኩሉ ሓሊፉ ብሰላም ንስንሳትና በአካል ይኹን ብድምፂ ይኹን ተራኺብና ምስ ቤተሰብና ተራኺብና ሰላም ንረኽበሉ ረህዋ ንረኽበሉ ፍቅሪ ንረኽበሉ ዕብየት ንረኽበሉ ንኽገብረልና ናይ እግዚአብሔር አምላኽና ቅዱስ ፈቃድ ይኹነልና። እግዚአብሔር ኩሉ ይኽእል እዩ ኩሉ ክገብር ዝኽእል ኣብ ኩሉ ዘሎ ኣብ ኩሉ ቦታ ኣብ ኩሉ ግዜ ዝነበረ ኩሉ ዝርኢ ንሓስቦ ንፍጽሞ ዝርኢ ሰባት ክሽፍኑ ሰባት ክድብቑ ሰባት ካብኡ እንተመከሩ ካብ እግዚአብሔር ዝሕባእ ዋላ ሓንቲ የለን እሞ እስኪ እግዚአብሔር አምላኽና እቲ ዘሎ ሽግርና ሪኡ እቲ ዘሎ ፀገምና ፀበባና ሪኡ ናብ ብርሃን ንኸውፀና ብርሃኑ ንኸሪአና ሕዚውን ናቱ ሰናይ ፈቃዱ ይኹነልና ሞን ሎማዓንቲ ሕፅር ኣቢልና ብዝተኻለ መጠን ብዛዕባ ጥምቀት ክንርኢና ናፍቲ መጀመርያ ከርተለኹ ጥምቀት እንታይ ማለት ዝብል ይኸውን። ጥምቀት አጥመቀ ካብ ዝብል ናይ ግእዝ ቃል ወይ ድማ ግስ ዝወፀ ኮይኑ ትርጉሙ ምጥላቅ ምጥሓል መላእ አካልካ ሰውነትካ ኣብ ማይ ወይ ከዓ ኣብ ቃላይ ምቕባር ማለት እዩ። ከምኡውን ሙሉእ አካልካ ኣብ ውሽጢ ማይ ጥልቅ ውፅእ ማለት ከም ዝኾነ ናይ ቤተ ክርስቲያንና ኣቦታት ይነግሩና። ከምኡውን ቅዱስ ጳውሎስ ኣብ ሮሜ መልእኽቱ ምዕራፍ 6 ቁፅሪ 3-4 ዘሎ ጠቂስዎ ንረኽቦ። ከም ናይ መጽሓፍ ቅዱስ አገላልጻ ኣብ ውሽጢ ማይ ናይ ምጥላቅ ተግባር ምስ ክርስቶስ ሙማትን ምቕባርን ዘመላኽት እንትኾን ካብ ማይ ውሽጢ ሙፃእ ከዓ ምስ ናይ ኢየሱስ ክርስቶስ ትንሳኤ ምትሕብባር እዩ ዘመላኽት። ምስ እዙይ ብዝተተሓዘ መልክዑ ናብ ማይ ኣትዩ ኣብ ውሽጢ ማይ ምጥላቅን ካብ ምርኣይ ምስዋርን ነቲ ዝሓልፍን ከንቱ ዝኾነ ዓለምን ናይ ዓለም ነገርን ወይ ከዓ ሓጢአት ሙማት ምቕባር ዘረድእ እንትኸውን ተመሊስካ ካብቲ ማይ ሙፃእን ምርኣይን ከዓ ንሓድሽ ህይወት ምትሳእ ምልዓል እዩ ዘረድእ። ሮሜ ምዕራፍ 6
ካብ ቁጽር 4 ክሳብ ቁጽር 5 ዘሎ ክንሪኦ ንኽእል ኢና ስለዚ ተኣዩ ምጥላዕ ክንብል ተለና ምጥሓል ክንብል ተለና ናብ ታብ ክፍኣት ታብ ሓጢያት ካብዚ ክፉ ዓለም እዚ ምስዋር ምሕባእ ክኸውን ተሎ ካብቲ ማይ ምውፃእ ማለት ድማ ብሓድሽ ማንነት ብሓድሽ ህይወት ዝነበረ ኣረጊት ማንነት ቀቢርና ኣጥፊና ምስቲ ናይ ክርስቶስ ህይወት ምትሕባር ከም ዝኾነ ቅዱስ ጳውሎስ የረድአና ብምቕጻል ናይ ኣማናዊ ጥምቀት ጀማሪ መን እዩ ዝብል ክንርኢና ናይ ኣማናዊ ጥምቀት መስራትን ጀማርን ጎይታና መድሓኒትና ኢየሱስ ክርስቶስ ከም ዝኾነ መጽሓፍ ቅዱስ ይነገረና ህወ ናይ ንስሐ ጥምቀት ብኢድ መጥምቕ ዮሐንስ እናተውሃበ ከም ዝጸንሐ መጽሓፍቲ የረድኡና መጥምቕ ዮሐንስ ወዲ ዘካርያስ ወዲ ካህን ዘካርያስ እንትኸውን ዮሐንስ ንሰባት ናይ ንስሐ ጥምቀት እናጥመቐ መንገዲ ጎይታ ይጸርግ ከም ዝነበረ ኣብ ማቴዎስ ምዕራፍ 3 ቁጽር 6 ክረኽቦ ንኽእል ኢና እታ ኣማናዊት ጥምቀት ወይ ጥምቀተ ክርስትና ግን ብጎይታና መድሓኒትና ኢየሱስ ክርስቶስ እያ ተጀሚራ ናይ ጥምቀት ጀማሪ ባዕሉ ጎይታና መድሓኒትና ኢየሱስ ክርስቶስ እንትኾን ጎይታና ብኢድ ዮሐንስ ባሪኡ ኣብ 30 ዓመቱ ከም ዝተጠመቐ የረዳእና ጎይታና መድሓኒትና ኢየሱስ ክርስቶስ ካብ ኣዶና ቅድስት ድንግል ማርያም ምስ ተወልደ ኣብ 30 ዓመቱ ኣብ ባሕሪ ዮርዳኖስ ብኢድ መጥምቕ ዮሐንስ ብምጥማቕ ናይ ጥምቀት ስርዓት ንደቂ ሰባት ኩሎም መስሪቱ እዩ በዚ እውን ጥምቀት ሓንቲ ኮይና ኤፌሶን ምዕራፍ 4 ቁጽር 5 ንሳውን ንኩሉ ወዲ ሰብ ዝተውሃበት ትእዛዝ ምዃና የረድአና ማቴዎስ ምዕራፍ 28 ቁጽር 19 ክሳብ 20 ተገሊጻ ንረኽባ ኢና ስለዚ ካብዚ ተላዕልና ጎይታና መድሓኒትና ኢየሱስ ክርስቶስ ንምንታይ ተጠሚቑ ክንብል ኢና ኣቀዲምና ንምንታይ ኢና እዚ በዓል እዚ ነኽብሮ ዘለና ንምንታይ ጎይታና መድሓኒትና ኢየሱስ ክርስቶስ ተጠሚቑ ስለዚ ጎይታና መድሓኒትና ኢየሱስ ክርስቶስ ተጠመቐሎም መሰረታዊ ምኽንያታት ብዙሓት ክንጠቅስ ንኽእል ኢና ካብኣቶም ዝተወሰኑ ክንጠቅስ ኢና ንኽእል ኢና ግን ምስጢሮም ድማ ዝተተሓሓዘ ምዃኑ ክንዝንግዕ የብልናን ናፍቲ ናይ መጀመርያ ክንከርተለና ንምንታይ ተጠሚቑ ዝብል ጽድቂ ኩሉ ክፍጽም ከም ዝኾነ ይነግረና ማቴዎስ ምዕራፍ 3 ቁጽር 15 ንምንታይ ተጠሚቑ ጽድቂ ኩሉ ክፍጽም ዮሐንስ ኣብ ፈለገ ዮርዳኖስ ናይ ንስሐ ብማይ የጥምቕ ነበረ እሞ ይብል ኢየሱስ ክርስቶስ እውን ብኢድ ዮሐንስ ክጥመቕ ካብ ገሊላ ናብ ዮርዳኖስ መጸ ዮሐንስ ግን ኣነ ደኣ በኣኻ ክጥመቕ ይግባአኒ እምበር ንስኻ ዶ ናባይ ትመጽእ ኢሉ ኣበዮ ይብል ሊቃውንቲ ከም ዝብሉና ኣነ ብስምካ ንኻልኦት የጥምቕ ኣለኹ ንዓኻ ኸ ብመን ስም ብስም መን ከጥምቐካ ኢሉ ከም ዝተኸራኸሮ የረድኡና ሽዑ ጎይታና መድሓኒትና ኢየሱስ ክርስቶስ ንመጥምቕ ዮሐንስ ከምዚ ኢልዎ ነይሩ ኩሉ ጽድቂ ክንፍጽም ይግባአና እዩ እሞ ሕዝስ ፍቐደለይ ኩሉ ጽድቂ ክንፍጽም ይግባአና እዩ ሕዝስ ፍቐደለይ ጽድቂ ማለት ሓቂ ግልጽ ዝኾነ ማለት እዩ በሎ ይብል እሞ ዮሐንስ እውን ፈቐደሉ ከምኡ እውን ጎይታና ኢየሱስ ክርስቶስ ብኢድ ዮሐንስ ተጠምቀ ይብለና ሽዑ ድማ ጽድቂ ተፈጸመ ማለት እዩ እቲ ጽድቂ ተፈጸመ እቲ ሓቂ ግን ተጋህደ ክርስቶስ ሰብ ኮይኑ ናብዚ ምድሪ እዚ ዝመጸሉ ዋና ዓላማ ስለንዓና ኣብ መስቀል ተሰቂሉ ሓጢኣትና ንኸወግድ እዩ እዚ ከዓ ናይ እግዚአብሔር ኣብ ጽድቅን ናይ እግዚአብሔር ኣብ ፈቃድን ብምዃኑ ክርስቶስ ነዚ ዝመጸሉ ዓላማ ንምፍጻም ኣቀዲሙ እንታይ ገበረ ንባዓርሱ ከም ዝተጠመቐ የረድአና ሊቁ ግን ዮም ሰማያዊ በማይ ተጠምቀ ሎሚ ሰማያዊ በማይ ተጠመቀ ይብለና ዝማሬ ሎሚ ሰማያዊ በመን ተጠመቀ ብምንታይ በማይ ተጠመቀ ይብለና ናፍቲ ካልኣይ ክንከርተለና ምስጢረ ስላሴ ክገልጽ ናይ አብን ወልድን መንፈስ ቅዱስን ክገልጽ ምዃኑ የረድአና ማቴዎስ ምዕራፍ 3 ቁጽሪ 16 ክሳብ ቁጽሪ 17 ጎይታና መድሓኒትና ኢየሱስ ክርስቶስ
بحر يوردانوس بإيد يوحنس تطمقو شعو كابتماي مسوصة سماي تخفته منفس እግዚአብሔር ወይ ድማ መንፈስ ቅዱስ ከዓ ከም ርግቢት ወሪዱ ኣብ ልዕሊኡ ተቐመጠ ይብለና ከምኡውን ካብ እግዚአብሔር ኣብ ካብ ሰማይ ዝንቱ ውእቱ ወልዴ ዘአነ ዘአፈቅር እንሆ ብኡ ዝተሐጎስኩ ዝፈትዎ ወደይ እዚ እዩ ይብል እዚ ድምጽ እዚ ካብ ይመጸ ካብ ሰማይ ካብ እግዚአብሔር ኣብ በዚ ድማ ግልጽ ብዝኾነ መልክዑ ኣብ ሓደ ግዜ ኣብ ሓንተ ግዜ ኣብታ ክርስቶስ ተጠመቀላ ኣብ ወልድን መንፈስ ቅዱስን ብግልጽ ምርአዮም ምስጢረ ስላሴ ከም ዝተጋደ ይረዳና እግዚአብሔር ወልድ ይጥመቀሎ እግዚአብሔር ኣብ ድምጽ የስምዓለት ዝፈትዎ ዘፍቅሮ ወደይ እንዲያም ኣብ ማቴዎስ ምዕራፍ 17:5 ንዑ ስምዕዎ ዝፈትዎ ዘፍቅሮ ወደይ ዝይሞ ንዑ ስምዕዎ ኢሉ ይረክበሎ كم أقول منفس قدس مسيح لعلي تتأمّق أول منفس قدس أو زي ترى سلزي تتأمّق له حدا مسارته ونقرت أيو ناي مستير سلاسي ناي أول منفس قدس خجل لسيو اتصال ساي تحتنا خمر مخالفون يردنا ماتيوس معرف سلسته قصري 10 سلسته خسك 10 5 شهر نخلينا قويتنا مدحنا يسوع كريستوس بقالوا أنا يوه بالبي تحتي يموي بالماتيوس 10 19 كم أقول بكفري بقال تحت يكونه بيتسب ختمقن اجري دقي سبات اجري حواريات خاصفن تراي እዩ ማቴዎስ ምዕራፍ 3 ቁጽሪ 13 15 እጉን ዮሐንስ ምዕራፍ 3 ቁጽሪ ይቅርታ ዮሐንስ ምዕራፍ 13 ቁጽሪ 5 እስከ 6 ዘሎ خرطለና حواريات بكريستوس ተሓጽዎም እዮም እግሮም ክሓጽብ ንሪኦ هو ክርስቶስ ትሕትን የዋህ ምዃኑ بقال ካብ መምሃር ብዝሓለፈ ናይ ትሕትናን የዋህነትን መንነቱ ብግብሪ ገሊጽዎ ንሪኦ ስለዚ ትሕትና ከምህር ምዃኑውን እንረዳእ ብራብዓይ ኣርአያ ክኸውን ንኻልኦት ንዓና ንደቂ ሰባት ወኢየሱስ ክርስቶስ ዝተጠመቀሉ ካልእ ድማ ንዓና መርአያ ክኾንኩም ዝኾነ የረዳእና ንሱ ብተግባር ተጠሚቁ ብምርአይ ንሕና ክንጥመቀውን ኣብነት ኮይንና ንኽንጥመቀውን ኣዚዝና እዩ بحمشاي درجة نبيات ناي نبيات تنبيت نخفتصم هو زنبيات سبكوا وأستر آية جهادة نبيات سبكوا بقلتي تقلتة تجهدة يبلنا قدس ياريد نبيات سبكوا سلزي نبيات بقدس منفسي أم وتنبيهم نيرم ناي جدا دما بقدس منفسون نحركوين بمنفس قدس تنبيت نحركوين ناي جدا نخفتصم اللونا زي فتصم نخون نخفتصم جن خمسة أمقة بشار شايكم أون داقم كولدنا نعنا داقم كنولد ولا دنا داقم أماي وأم منفس قدس وكماين منفس قدسن خلأي ولا دنا يبل قدس ياريد كم أون قدس باولس أبرومي معرفش تشتغل سلسة غرني نعمي تويو داقم كولدنا خمسة أمقة بماي يردنا شاعي فترات قدس بزبالة دك سبات دما بمنتاي بماي نتماي باريخو نتماي قديسو نترواتات قديسو سبات دما بو نقدسو فقيدو بو نخحصو نخنصو فقيدو سلازي فطراتات قدس ودسب نمايات كم قدس كم زخونه يردنا بشامناي بسمو اميننا ننطمق حدا خغبرنا كم زخونه ون يردنا قويتنا مدحنا يسوع كريستوس تنميت خفصم ابروا يوردانس بيد يوحنس تطميقو يبلنا هو داويد نبي داويد ون بحري رئاتو حدمت بحرين رئيت وقويت ويوردانسني قبعت ذريو بحريس رئاتو حدمت يوردانس ون ندحريت تملست يبلنا مزمور 114 قصر 3 خرينا غلينا هو بحري يوردانس تشاجرهم مدري رستي نزعاتو اسرائيلاويان بحري يوردانس بإيد إياسو بناي إياس مريحنت كشاجرت له تبحر ندحرتي تملس نيرو نمنتاي تبحر دويلو تماي دويلو ندحر تملسو ساتم كشاجر غير وميو ازي تنميت كم زنبره ناب مدرستي اتو خمزلو خم دما كلهم دما بكريستوس امينون بسمو تطميقوم اماناو ጥምቀ ተጠሚቆም دحرغون نا منغستو كم زاتو بمنغستو አፍትምናይ መንግስቱ ሓደ ኮይኖም አው ከም ዝነብሩ ዘረድ እዩ ስለዚ
እቶም እስራኤላውያን ዮርዳኖስ ተሻጊሮም ምድረ ርስቲ ንዝኣተው